እቲ ጉዕዞ ንሓደ ምዕራፍ ናይ ዝቕጽልን ዝምዕብልን ልምዓታዊ ንጥፈት ንምስናድ እዩ ተኻይዱ። እንታይ ዕማም ተዓሚሙ፣ እንታይ ከ ይተርፎ ንዝብል ሕቶ መልሲ ንምርካብ ኢና ካብ ኣስመራ ንሸነኽ ሰሜናዊ ምዕራብ 36 ኪሎ ሜተር ተጓዒዝና። ብኽልተ ወሰናስን ርሕቐቶም ዝተሓለወ ተዛማዲ ቁመት ዝውንኑ ኣግራብ ደረት ጽርግያ ምስቲ ዘንቀለና ዕላማ ስለ ዝዛመድ፣ ንእግረ መገድና ሓደ ሓሳብ ኣልዒልና። ልሙዕ ትርኢት ምርኣይን ጽሩይ ኣየር ምስትንፋስን ኣእምሮኻ ይቕስቅስ፣ ልብኻ ተስፋን ባህታን ይመልእ። እዚ ሎሚ ዓይኒ ዝኾነ ተጓዓዛይ ዝማርኽ ዘሎ ውቁብ ኣግራብ ደረት ጽርግያ፣ ንዝኽሪ'ቶም ኣእጋርና መሊእና፣ ደረትና ነፊሕና ንኽንከይድ በጃ ህዝብን ሃገርን ዝሓለፉ ሰማእታት ዝዓለመ ኮይኑ፣ ካብ እግሪ ምንጉዳ ክሳብ ቀላቕል ዓዲ ኮተዮ ኣብ 20 ሰነ ናይ ዓመተ 1994 ተተኺሉ። ካብኡ ንደሓር ኣብ ዝቐጸለ ዓመታት ከኣ ከም ቅዱስ ቅንኢ ተወሲዱ ኣብ መስመር ኣስመራ ደቀምሓረ፣ ኣስመራ ዓተከሌዛን፣ ዓዲ ጓዕዳድ ሕምብርትን ካልእን ብተመሳሳሊ መገዲ ብህዝብን ተምሃሮ ክረምታዊ ማእቶትን እናተተኽለ ኣብ ጽቡቕ ደረጃ ክበጽሕ ክኢሉ ዘሎ እዩ። ገረብን ኣግራብን ፈልስታት ብምትካል ጥራሕ ዘይኮነ፣ ብሕዛእትን ሕሩም ሕዛእትን እውን ውጽኢታዊ ፍረ ከም ዝርከቦ ኣብነት ብምጥቃስ ኣውካዕና። እቲ ብሕሩም ሕዛእቲ ዝካየድ ዳግመ ምግራብ ናይ ገዛእ ርእሱ ብልጫን ፍሉይነትን ይውንን። ጸኒቶም ዝነበሩ ደቀባት ኣግራብን እጽዋትን ዳግም ህይወት ዘሪኦም ህይወቶም የረጋግጹ። ኣብ ፍጥነት ግዜ ዕዙዝ ቅልጣፈ ይሕዙ። ኣብ ዝፈልጥዎን ዝሰማምዑን ምቹእ ኣከባቢ ስለ ዝበቑሉ ድማ ምዕባሌኦም ኣብ ሓጺር ግዜ ገሃድ ይኸውን። ነዊሕ ታሪኽ ዝውንን ሕብረተሰብ ኤርትራ፣ ኣብ ትሕቲ ሳህለ ሰሃራ ንእትርከብ ሃገርና ኣንጸላልይዋ ዝርከብ ምስፍሕፋሕ ምድረ በዳነት እናመከተ፣ ናብ ሓምላይ መልክዕ ኣከባቢ ንምልዋጥ ዝተፈላለዩ ወፍርታት እዩ በብእዋኑ ክካየድ ጸኒሑን ዘሎን። ከም ውጽኢት ናይቲ ብምትሕብባር ህዝብን መንግስትን ብውዱብ መገዲ፣ ብፍላይ ከኣ ንተምሃሮ ክረምታዊ ማእቶት ማእከል ብምግባር፣ ንርብዒ ዘመን ዝተኻየደ ናይ ምግራብን ምዕቃብ ሓመድን ማይን ወፍርታት ድማ ሎሚ ፍሪኡ፣ ኣብ ዝገበርካዮ ጉዕዞን ዝበጻሕካዮ ከባብን ኣብ ኣብያተ ትምህርቲ፣ ናይ እምነት ቦታታት፣ ሕዙእን ሕሩምን ሕዛእትታት፣ ናብ ኩሉ ኣንፈታት ዝወስድ መገድታት ዝያዳ ጎሊሑ ይንጸባረቕ። እዚ ሎሚ እንርከቦ ዘለና ሕሩም ሕዛእቲ ዓዲ ሊባን ከኣ ሓደ ጽቡቕ ኣብነት ናይዚ ሓቂ እዚ ተባሂሉ ክጥቀስ ይከኣል። ኣብ 94 ኣከባቢ ነዚ ጉዳይ እዚ እሞ እዛ ቦታ እዚኣ ሰለስቲኡ ዋላ ኩለን ዓዲ ገብራይ፣ ዓዲ ሕምብርቲ፣ ሊባን፣ ባምቡቆ ብኔው ከምዚ ኢልካ ኩሉ ክሕዛእ ከም ዘለዎ ብመንግስቲ ተወሲኑ፣ ህዝቢ ሊባን ክስዕሮ ከም ዘይብሉ ንባዕሉ ወሲኑ ሕሩም ሕዛእቲ ኢልዎ ማለት እዩ። ሕሩም ሕዛእቲ ክብሎ ከሎ ሕጂ ጠቕላላ ዝኾነ ሰብ ዋላ ንቑጽ ዕንጨይቲ ካብኡ ከውጽእ ሰብ ኣይፍቀድን እዩ። ብኡ መሰረት ከኣኒ ጨንፈር ሚኒስትሪ ሕርሻ ኣብዚ ብደሞዝ ዝሕልውዎ ሰባት ገይራ። በዚ ዓዲ እውን ገረብና ናይ ብሓቂ ክሕሎ ኣለዎ ተባሂሉ ክልተ ሰባት ብገንዘቡ ናይዚ ዓዲ ክሕሎ ከም ዘለዎ ገይሩ ስጋዕ ሕጂ ዝስራሕ ኣሎ ማለት እዩ። እዚ ሕጂ እንታይ ዘርእየካ ናይቲ ህዝቢ ድልየት ኣብቲ ምግራብ ተገዳስነት ዘለዎ ጥቕሚ ገረብ ምፍላጡ ዘርኢ ስለ ዝኾነ ብምትሕብባር ህዝብን መንግስትን እዩ ኣብዚ ዘሎ ደረጃ በፂሑ ማለት እዩ። ስለዚ ንከባቢ 26 ዓመት ወዲኡ 27 ንኸይድ ኣሎ ካብ ድሕዛእ ጥራሕ ኣብዚ ምወፅ ኣይስልዖን እዩ። እቲ ህዝቢ ብገረብ ስውእ ፈልጦ ማለት እዩ። ብገረብ ስውእ ካብ ኮነ ዝኾነ ሰብኣዊ ጠንቀፍ ከይብል ጠንቀስ ከይብል ተባሂሉ ስጋብ ሕጂ ከም ትሪእዎ ዘለኹም ደረጃ በፂሑ። ብርሰት ኣግራብን ናይ ተፈጥሮ ሓደጋን ዘኸትሎ ነቕጽን ደርቅን ኣብ ህይወት ይኹን ካልእ ኩሉ ማሕበራዊ ንጥፈታት ከውርዶ ዝኽእል ሃስያ ንምግማቱ ዘጸግም ኣይኮነን። ወዲ ሰብ ካብቲ ካልእ ፍጥረት ዝፈልዮ ግን ንሽግራት ናብ ዕድላት፣ ንሕጽረታት ናብ ርኽበታት ናይ ምቕያር ሓይሊ ስለ ዝውንን እዩ። ነቲ ሓይሊ ብሓሳብን ግብርን እንተ ደኣ ኣሰንይዎ ድማ ኩሉ ናይ ምግባር ተኽእሎታት ይህልዎ። ስኒት፣ ሓሳብን ግብርን ካብ ውዳበን ጥምረትን እዩ ዝፍጠር። ዛላታትን ከትርታትን ብምስራሕ ዝካየድ ማይ ኩዖታት ናይ ምፍዋስ ንጥፈታትን ጻዕርታትን ደረቕ ትርኢት ሓምላይ ይቕየር፣ መልክዕ ኣከባቢ ናብ ገነት ይልወጥ፣ ናይ ክራማት ውሕጅ ረጊኡ ኣብ ዘለዎ የዕርፍ፣ ሩባታት ብማይ ዘቕቢቡ ዛራ ማይ ጃሕጃሕ ይብል። ስራሕ ተጨባጢ ለውጢ ዘርኢ፣ ናብራን ኣነባብራን ዝቕይር፣ ብዓቢኡ ድማ ምዕባለ ዝፈጥር ከይዲ እዩ። መርሖ ሓሳብ ሕብረተሰብ ኤርትራ ከኣ በዚ እናሓደረ ሓቅነቱ ዝረጋገጽ መስርሕ ምዕባለ ተጓዒዙን ይጓዓዝን ኣሎ። ክልተ ግዜ ሰለስተ ግዜ ከኣ ንጀሪፋትን ንናታዊ ዛላታትን ተኻይዱ ኣሎ። በብደረጅኡ ማለት እዩ። ተገሪቡ እውን ነይሩ። እቲ ተገረበ ንገሊኡ፣ ገሊኡ እቲ መሬት ዘይተቐበሎ ኣሎ፣ ገሊኡ ተቐበሎ ኣሎ። ከምዚ ናይ ሎሚ ዓመት ተገሪብዎ ዘሎ ልክዕ ከምኡ ተኻይዱሉ ነይሩ እዩ። ንዕኡ ግን ኣየናይ ስዒርዎ? እቲ ባህርያዊ ገረብ። ባህርያዊ ገረብ ስለ ዝሰዓሮ፣ እቲ ኩሉ ዓበይቲ ግራብ ዝረኣኹሞ ጥንታዊ ዝመስል ዘሎ ሕጂ ቅርስን ጽባሕ ንግሆ ኮይኑ ትጽበዮ ጥንታዊ እዩ፣ ባህርያዊ እዩ። ባህርያዊ ብትዕድልቲ ናይቲ መሬት ዝበቆለ እዩ። ንዕቃቢኡ ግን እቲ ህዝቢ ስለ ዝዓቀቦ ጥራሕ እዩ ከምኡ በጺሑ ኢኻ ክትብሎ ትኽእል። ንውልቀ ሰባት ሓለዋ ጥራሕ ዝካየድ እንተትኸውን፣ ህዝቢ እንድሕር ዘይተገደሰሉ ኣብ ከምኡ ክበጽሕ ኣይምኸኣለን ማለት እዩ። ስለዚ እዚ እቲ እንታይ ሽሙ ከም ኣብቲ ናይ ሚኒስትሪ ሕርሻ ኣረኣእያ ዘሎ ብመንግስቲ ድማ እዚ ትርእይዎ ኣለኹም እዚ ኣርባዕተ ሽልማት ምስክር ወረቐት ተዋሂቡ። ብጀካ እቲ ንዋታዊ ማለት እዩ። ኣፍራዛ ባዴላ በብዓመቱ ዝመጽእ። እዚ ከምዚ ኢሉ ምዕባለ ናይታ ሕዛእቲ ምስክር ኮይኑ ይርከብ። መንግስቲ ኤርትራ ኣብ ምዕቃብ ሓመድን ማይን ኣተኲሩ ይሰርሕ ኣሎ። ከም ውጽኢት ናይቲ ዕላማ ድማ፣ ኣብ ኣተሓሳስባ ህዝቢ ዝፈጥሮ ዘሎ እወታዊ ጽልዋ ብቐዳምነት ይጥቀስ። ካብዚ ኣተሓሳስባ እዚ ብምብጋስ ድማ እዮም ነበርቲ ዓዲ ሊባን ረብሓን ኣገዳስነትን ናይዚ ሕሩም ሕዛእቲ እዚ ረብሕኦም ምዃኑ ብዝግባእ ተገንዚቦም ሓባራዊ ማእቶት ብዝግባእ ዘካየዱ። ምምሕዳር ንኡስ ዞባ ሎጎ ዓንሰባን በዓል ስልጣን ኣግራብን እንስሳ ዘገዳምን ነዚ ጉዳይ እዚ ብዕቱብን ብደቂቕን ይከታተልዎን ሞያዊ ምኽርን ሓበሬታን ከም ዝህብዎምን የብርህ እሞ ኣቶ ተስፋይ ዘረቡ ምቕጻል ከኣ። ኣብዚ ናይ ማእቶት ጉዳያት እንድሕር ከይድና ግን ሕጂ ምስ ትምህርቲ ዘይምህላው እቶም ቆልዑት ኣብ ኢዶም ስለ ዝጸንሑ ኮኑ ንዖም ሰዲዶሞም እምበር እዚ ሕጂ ተገሪቡ ዘሎ ቅድሚ ኣከባቢ ወርሒ 8 እዩ ነይሩ። ኣብኡ ኩሉ ግዜ ማእቶት ነፍሲ ወከፍ መራሕቲ ሰሰለስተ ኣለዎ ሓንቲ ጉጅለ። በዚ ተወዲቦም ሓንቲ ማእቶት እንተ ደኣ ሃልያ ብኡ ተጠርኒፉ እዩ ዝወፍር። ኣብ ማእቶት ኣፈላላይ የለን። ሰብኣይ ሰበይቲ ብሓባር እያ። ምናልባሽ ቆልዓ ዘሎ ቆልዓ መንእሰይ ማለት እዩ ሰሪሑ ዝኣቱ ዝኽእል፣ ክሰድድ ዝኽእል እዩ። ኣብ ካልእ መዳይ እንድሕር ርኢኻዮ ግን ሰብኣይ ሰበይቲ እዩ እቲ ስራሕ ዝሰርሖ። ብኡ ኸኣ እዩ ተሰሪሑ እዚ ኩሉ ዝርኤናዮ ማለት እዩ። ስለዚ ኣብ ስራሕ ህዝቢ ኣዝዩ ውፉይ እዩ። ምውድዳብን መምርሒታት ምሃብ ግን የድልዮ ስለ ዝኾነ ዝተዋህበ መምርሒ ዘይትግብር ህዝቢ ግን የለን። ህዝብና ዝተዋህበ መምርሒ ስለ ዝትግብር እንሆ ኣሎ። እዚ መርኣያ ናይ ብሕጽር ደለስ እዚ ዝርኤናዮ ኩሉ ብመምርሒ ህዝቢ፣ ብመምርሒ ተዋሂቦ ህዝቢ ተሰርሐ ጥራሕ እዩ ኩሉ። በዚ ምኽንያት ከኣኒ እቲ ህዝቢ እንተዘይርድኦ ብፍላይ ዝብል ዘሎ ህዝቢ እሞ ነዚ ጉዳይ እዚ፣ ነዚ ግራብ እዚ እውን ኣይምርኤናዮን ማለት እዩ። ኣብ ምዕቃብ ህዝቢ፣ ኣብ ምዕቃብ ገረብ ኣውንታዊ ወይ ከኣ ኣሉታዊ ዘይብሉ ወይ ከኣ ኣፍልጦ እንተዘይህልዎ እቲ ህዝቢ፣ እዚ ገረብ እዚ እውን ኣይምዓቀቦን እንዲና ክንብል ሓደ መርኣያ እዩ። ምግላጽ እውን ዘድልዮ ኣይመስልን፣ ባዕሉ እቲ ገረብ ስለ ዝገልጾ ዘሎ። ግን ብሓፈሽኡ ክትሪኦ ከለኻ፣ እቲ መንግስቲ ሕጂ ኣዋጅ ጸቒጡ ዘውጽኦ ዘሎ ኣዋጃት ናይ ምግራብ ገረብ ወይ ከኣ ንምሕላው ብርሰት ኣግራብ ዝብል፣ ንሕና መዓልታዊ ዳርጋ እዘን፣ ምናልባሽ ብምኽንያት ኮረና እኳ ኣኼባታት ኣይሃሉ እምበር፣ ነፍሲ ወከፍ ጨንፈር መራሒት ጉጅለ ትኹን ዋላ ካልእ ከም ደረጃ ሓይሊ ዕማም ጌርና ሒዝናዮ ኣለና ኣብዚ። ህዝቢ ከኣኒ ንገረብ ጥቕማ ስለ ዝፈልጥ ብዙሕ እንታይ እዩ ሕጂ ካብ ጎስጓስ ዘድልዮ ኢልካ ትሓስበሉ ጉዳይ ስለ ዘየለ ብጣዕሚ ኣብ ጽቡቕ ኩነታት ኣሎ ኢኻ ትብሎ ንኣፍልጡ ማለት እዩ። ምስ ገለ ካብቶም ኣብቲ ስራሕ ዝረኸብናዮም ተወለድቲ ናይቲ ዓዲ ኣብ ዘዘራረብናሉ ኸኣ፣ ሓንቲ ዓዲ ተገረበት ዓዲሲ ዝናብ ኣብኣ ኣሎ፣ ሽሻይ ኣብኣ ኣሎ፣ ጸጉሪ ኣብኣ ኣሎ። እቲ ብዓቢኡ ከኣኒ እታ መሬት መሬት ሕድሪ ብምዃና ከኣኒ እቲ ሕድሪ ሰማእታትና ደኣ ብምንታይ ከነተግብረሎም ምኻልና? ብምግራብኒ ብምልማዕ ዓድን ኢና ነገርቦን ወይ ናቶም ጻማን ወይ ናቶም ባህግን ከነስሚ እንተኾይናሲ ክንግርቦ ኣለና እምበር። ኣብ ዓመት ኣብ ዓመት ቀጻሊ ኢና ንኹስኩሶን ንተኽሎን። ብወላንታዊ ኸኣ እዩ ዝወፍር እቲ ዓዲ። ተኸድነ ሰብ ድዩ ምልኩዕ፣ ዘይተኸድነ ሰብ። ጎቦ ኹን መሬት ከኣኒ ተሰሊማ ብገረብሲ ንሳ እያ እታ መልክዓ። ምድረ በዳ እንድሕር ኮይና ግን ምድረ በዳ እያ፣ በጀካ ጸሓይኒ እታ ካብ መሬት ትትስእ ንፋስ እንተዘይኮይኑ ዝናብ ኣይመጽኣን እዩ፣ እንስሳ ኣይመጽኣን እዩ። እንስሳ ዘቤት፣ እንስሳ ዘገዳም ኣይመጽኣን እዩ ድሕሪ ዘይተገረበ። ባህሪ ምስ ዝዕቀብ፣ በግራብ ድማ ምስ ዝስለም፣ ንኽትነብሮ ምቹእ ካብ ምዃን ሓሊፉ፣ መዕቆቢ ስነ ህይወታዊ ብዙሕነት ይኸውን። ካብ ሰፈር ጨራሩ ዝወጽእ ጥዑም ድምጽታት ኣእምሮኻ የባራትዕ፣ መንፈስካ የሐድስ፣ ጸቕጥን ጽዕነትን ድማ ይቕንጥጥ። እዚ ወሳኺ ዕድመ ባህርያዊ መድሃኒት ተባሂሉ ዝእመነሉ ምቹእ ኣከባቢ ብናብዮትን ክንክንን ይምዕብል። ናብዮትን ክንክንን እንተስኢኑ ግን ውቃቤ ዘይብሉ ደረቕ ትርኢት፣ ጮቕጮቕታ ናይ ኣዕዋፍ ዘይስምዖ ወጋሕታ፣ እንስሳ ዘገዳም ዘይብሉ ባዶ በረኻ ይኸውን። እዚ ሕጂ ድጎይዎ ዘሎ እንስሳ ስለ ዝኾነ ዝብኢ ካብ ኣብ ሰፈሩ ስለ ዝመጸናዮ ግድነት እዩ ክነቓነቕ። ስለ ተነቓነቐ ከኣ ክንፈርሕ ንኽእል ኢና ንሕና። ርድኡኒ ክብል ይኽእል እቲ ሓለዋይ። ሓለዋይ እዩ ሕጂ ዝጽውዕ ዘሎ። ስለምንታይ ደኣ እሞ ይጎይዎ ኣለዉ? ዋ፣ ከምኡ ክንርኢ ስለ ንደሊ ዝያዳ እምበር፣ ኣብ ሰፈሩ መጺናዮ ዕቀብ ካብታ ሰፈሩ ወጺኡ ናብታ ሓንቲ ሰፈር ክግዕዝ ከሎ ግድነት እዩ። ሰብ እንዲና። ሰብ እንዲና ንድህል። ንእንስሳ ንሕና ሰብ ንድህሎ፣ ንዓና ከኣ ድድህለና እቲ እንስሳ ዘገዳም ከኣ ድህለና ንግዚኡ። ሕጂ ኣብዚ እንታይ ዓይነት እንስሳ ዘገዳም እዮም ዘለዉ? ኣብዚ ዝብኢ መብዛሕትኦም ኣዛብእ እዮም ዘለዉ። ካልእ ከኣ እዚ ነብሪ ኣሎ። ከኣ ቋቋሕ፣ ዛግራ ኣሎ። ኣነ ሕጂ ክብል ዝደሊ፣ እዚ ቦታ ከምዚ ትርእይዎ ዘለኹም፣ ኣዝዩ ገነት ቦታ እዩ። ብጣዕሚ ገነት እዩ ኮይኑ ዘሎ። ገነት ካብ ዝኸውን፣ ካብ ንጅምሮ ጀሚርና ኸዓ 28 ዓመት ኣቑፂሩ ኣሎ። ናፅነት እትው ምስ በለ ኢና ጀሚርናዮ። ቀደም ደርጊ ነይርዎ፣ ደርጊ ሰራዊት እዮም ነይሮሞ፣ ቆጥቂጦም ኣጥፊኦሞ፣ ፈፂሙ፣ ፈፂሙ ከውሑ ወፂኡ ዋላ ሓንቲ ይነበሮ። ድሕሪ ናፅነት ግን ተጀሚሩ ኣብዚ ጉዳይ እዚ በፂሑ ኣሎ። ኣነ ብሓቂ እዚ ገነት ዝኾነ ቦታ ሳላ ደቂ ዓድን ዓድን ተሓባቢሮም፣ መንግስትን ተሓባቢሮም እዮም ከምዚ ገይሮሞ ዘለዉ። ኣብዚ ቦታ እዚ ዝተፈላለየ ገረብ እዩ ዘሎ። ልዕሊ 52 ገረብ ኣሎ። ናይ ቆላን፣ ናይ ደጋን፣ ናይ ሓውሲ ደጋን፣ ሓውሲ ቆላን ገረብ፣ ዝተፈላለየ ገረብ እዩ ዘለዎ። ደቂ ዓዲ ኸዓ ገና ብሞራልን ብጽንዓትን ክንዕቅቦን ክንሕልዎን ክንውስኸሉን እዮም ዝብሉ ዘለዉ። ስለዚ ክንዕቅቦ ኢና፣ ክንውስኸሉ ኢና፣ ክንግርቦ ኢና መንግስትና ሒዝና። እዚ ኸዓ ካብዚ ንላዕሊ ገነት ከኣ የለን። ስለዚ ኣዝየ ሓጎሰይ ወሰን የብሉን። መዓስ መዓስ ኢኹም ተወፍሩ? እንታይ ኢኹም ትሰርሑ? ከመይ እዩ እዚ ሎማዓንቲ ተዃዕተ ድዩ እዚ ክትከል ዝረኣናዮ? ምሉእ ክረምቲ ከሪምና ኢና። ምሉእ ክረምቲ እንዳጎስጎስና፣ ሰብ እንዳወፈርና፣ መንእሰያት እንዳኣምጻእና ከሪምና ኢና ብዛዕባ ምኽራም። እሱ ጥራይ ዘይኮነ፣ ከሪምና ጥራይ ዘይኮነ፣ ዓመት ዓመት ብዙሕ ዓመት ኢና ቀጺልናሉ። ብዙሕ ዓመት ኢና ቀጺልናሉ። ሓንቲ ዕንጨይቲ ካብዚ ኣይትስበርን እያ። ሓንቲ ዕንጨይቲ ክትስበር ኣይንደልን ኢና። ሓለውትና፣ ህዝብና ተሓባቢርና ነዚ ከነልምዕ ክኢልና ኢና። ስለዚ ኣነ ብወገነይ ኣዝየ ሕጉስ እየ። እዛ ካሜራና ደይኣለቶ እምበር ኣዛብእ በዚ ሓሊፎም ጸኒሖም። ዛጋሩ ኣሎ ኣብዛ ጎቦ። ነብሪ ኣሎ። ሰሳሓ ኣለዋ። እሰን ከማና ህይወት እየን። ህይወት እዩ፣ ህይወት እዩ ንባዕሉ። ቅድም ገረብ ማለት ሰብ እዩ። ገረብሲ ትንፋስ፣ ገረብ ደይ ትበቑላ ሰብ ከ በቑላ ክእል ዶ? ውለደላ ዶ? ትንፋስ ተንፍስ ዶ? ትንፋስ እንዲ ህይወት እኳ እዩ እቲ ገረብ ባዕሉ። ገረብ ዝበቕሎ፣ እንስሳ በቕሎ፣ እንስሳ ውለዶ፣ ሰብ ነቲ ገረብ ኣተንፊሱ እዩ ዝነብር። ትንፋስ እዩ ገረብ። ካልኣይ፣ እዚ ከባቢና ዝናብ ብዙሕ እዩ ዝዘንቦ። እዚ ገረብ ስለ ዝረኣየ እዩ ዝዘንቦ ዘሎ። እቲ ዝናብ እኳ ባዕሉ ሰማይ ምስ ዓረገ ናብቲ ገረብ ዘለዎ እዩ ዝወድቕ። እዚ ከባቢና ኣብ ከባቢ ዘለዎ ግራት ጠፊኡ ይጠፍእን እዩ። ስለዚ ንባዕሉ ህይወት እንዲ፣ እታ ምድረ ገነት ትበሃል ገረብ ዘለዋ ዘይኮነት። ስለዚ ምድረ ገነት እንድያ። ስለዚ ገረብ ከይሓዝናሲ ትንፋስ ሰብ ክንሕዝ ንኽእል ዲና? ስለዚ ብኸምኡ እያ ኣነ ዝገልጾ። ሕሩም ሕዛእቲ እዚ እቲ ዝዓበየ ዳርጋ 27 ዓመት ዝገበረ ሕዛእቲ፣ እዚ ሕሩም ሕዛእቲ እዩ። ከም ትሪኦ ዘለኹም ከዓኒ ኣባት ኣግራብ ኣለዎ። ዓበይቲ ኣግራብ፣ ኣውሊዕ፣ ኣውሊዕ ሕጂ እንዳጠፈ እዩ፣ እንዳጸነተ እዩ ዝኸይድ ዘሎ። ኣብዚ ቦታ ከም ትሪኦ ዘለኹም ግን ሰራው ኣሎ፣ ኣውሊዕ ኣሎ፣ ታሶስ ኣሎ፣ ኪልዓው ኣሎ፣ ኣርጉድ ኣሎ። ኣግራብ እዮም እዚኦም። እዞም ኣግራብ እዚኦም ዋላ እቲ ቆልቋል ኣሎ፣ በለስ ኣሎ፣ ኩሉ ኣለዎ። እዞም ኣግራብ እዚኣቶም ዓቂቦሞ ዘለዉ እንስሳ ዘገዳም ከ ኣሎ ኣብዚ። ዝብኢ ኣሎ፣ ነብሪ ኣሎ፣ ዛግራ ኣላ፣ ቆቋሕ ኣላ፣ ዕንሹ ዝበሃል ኣለዋ። እዘን ደቀቕቲ እውን ኣለዋ፣ በዓል ብርኒጎ ዝበሃል ኣለዋ። ብዙሓት ዓይነት እንስሳ ኣለዉ ኣብዚ። እዚኦም ዘይብሉ የለን። እዚ ሕዛእቲ እዚ ግን ከም ፍሉይ ዝገብሮ እንታይ እዩ? ን27 ዓመት ሕዛእቲ ቀሊል ኣይኮነን። እዚ ጥራይ ዘይኮነ እውን ኣብ በዓል ጽላሎ እውን ኣለና። ኣብኡ ከኣ ኣሎ፣ ኣይቁርጽን እዩ፣ ብሓለዋ እዩ ዝኸይድ። ናይ ብሓቂ ጽቡቕ ንከታተሎ። ብፍሉይ ኣብ ሊባን ክዛረብ እንድሕር ኮይነ ግን ከም ባህሊ ዝወረስዎ ኣብ ሊባን ኣተሓሕዛ ናይ ኣግራብ ፍሉይ እዩ ዘሎ እቲ ዓዲ። እዘን ካልኦት ዓድታት ኣብራስ ኣግራብ ከብርሳ ከለዋ ፈሓም ድዩ፣ ንቆጽ ዕንጨይቲ ድዩ፣ ዋላ ርሑስ ጥሉል ቆሪጸን ንዝነድድ፣ ንፈሓም ዝፍሕም፣ ንከተማ ዝሽየጥ ክገብራ ከለዋ፣ ኣብ ሊባን ግን ከምኡ ዝበሃል የለን። እታ ጽብቕቲ ናይ ሊባን እዚኣ እያ። ሕጂ ብዝሓለፈ ኮለላታት ተገይሩ፣ ሳብ ሰሚናራት ብላዕለዎት ሓለፍቲ ተገይሩ ነይሩ ብዛዕባ ኣግራብ፣ ምዕቃብ ኣግራብ። ናይዛ ዓዲ ግን ፍሉይ እዩ፣ ፍሉይ እዩ። ስለዚ ሕጂ እውን እንታይ እየ ዝብል፣ እዚ ኣግራብ እዚ በዚ ጥራሕ ከይተሓጸርና ኣብ ካልእ እውን ከነተኣታትዎ ከም መደብ ዘለና እዩ። እቲ ቀዳማይ ኣብዚ መሬት ዝጸንሐ ኣባት ኣውሊዕ እዩ። ድሕሪ ኣውሊዕ መጺኡ ዘሎ በዓል ሰራው፣ በዓል ኣርጉዲ፣ ከምዚ በዓል መጠሬታት፣ መጠረ ዝበሃል ኣሎ፣ ታህሰስ በብዓይነቱ። እዚ ሓድሽ ሕጂ ዝወፀ እዩ። እዚ ዓጋም፣ እዚ ዓንኬል ንብሎ፣ ከምዚ ዓጋም ዓንኬል እዩ እዚ። እዚ ኣርጉዲ እዩ። እዚ ኣርጉዲ እዩ። እዚ ቀላሚጦስ እዩ ደሓን። እዚ ታህሰስ፣ ኩሉ እዚ መሬት ታህሰስን ከምዚ ዓይነት ገረብ እዩ በቂልዎ ዘሎ። ምስ ተሓዘእ ኸኣ እዚ ጥቕሚ እዚ ንሕና ከይሓልፈና ጥቕምና ስለ ዝርኤና ኸኣ ኢና ተገዲሽና ሒዝናዮ ስጋብ ሕጂ ንሕልዎ ዘለና። ስጋብ ሕጂ ኸኣ ብዝያዳ ንሕና ሊባን በዚ ሕዛእቲ እዚ ተጠቀምቲ ኢና ዘለና። ጥቕምና እንታይ እዩ? እዚ ሕዛእቲ ምስ ተሓዘ ሳዕሪ እብቁል እዩ፣ ካብ መጠን ንላዕሊ ብቁል። ኣብቲ እዋን ጸገም ዓጺድና ንጥቀመሉ ኢና። ኣብቲ ዝኾነ እዋን ዓጺድና እንዳተጠቐምና ኩሉ ህዝቢ በዚ ሕዛእቲ እዚ ዘይተጠቕመ ሰብ የለን። ኣዚና ርቡሓት ኢና ዘለና በዚ ሕዛእቲ እዚ። ሓመድና ተዓቂቡ፣ ገረብና ተጠርዩ፣ በቂሉ ዘይነበረ ገረብ በቂሉ ኣብ ለምለም ተቐይሩ ኣሎ። ሕጂ ኸኣ ንሕና ብዛዕባ እዚ ሕዛእቲ እዚ በዚ መንግስቲ ኣቓልቦ ገይሩሉ ዘሎ ሕጉሳት ኢና። ሽመይ ዓግሽ ተወልደ ይበሃል። ቀደም ከምዚ ትሪእዎ ዘለኹም ኣግራብ ኣይነበረን። ምኽንያቱ ኣይልማዕን እዩ ነይሩ። ሃገርና ስለ ዝመፀቶ ንኹሉ ሰብ ከም ዝርድኦ ኣብ ምልማዕን ምግራብን ዘይኮንና ነይርናስ ከምቲ ኩሉ ሰብ ዝፈልጦ ማለት እዩ። ኣብ ቃልስን ኣብ ሃገርና ንምርካብ ኢና ነይርና። ሕጂ ግን ሃገርና ተረኪብናስ እቶም ዘለና ተምሃሮ ከዓ ሃገርና ኣልሚዕና ሓምላይ ቀይርና ማይን ሓመድን ዓቂብና ለምለምና ምቕያር ንፅዕር ኣለና ማለት እዩ። ቀንዲ ናይዚ ንሰርሖ ዘለና ዕላማ እንታይ እዩ ተዳ ኢልና፣ ንሕና ነዚ ቀዳማይ ዕላማ ንሕና ማይን ሓመድን ንምዕቃብ እዩ ማለት እዩ። ካልኣይ ሕድሕዳዊ ምትሕግጋዝ፣ ከትርታት ንምትካል ማለት እዩ። ነዚ ተስፋ ንገብር ከትርታት ኣቢልና ነዚ ንሰርሖ ዘለና ስራሓት እዚ ኣብ ከትርታት ሰሪሕና ጽቡቕ ናይ መሬትና ንምልማዕን ሓመድና ንምዕቃብን ማለት እዩ። ስመይ ሄርሜላ ተስፎም ይበሃል። ኣረ ሄርሜላ፣ እንታይ ኢኺ ክትሰላስሊ ጸኒሕኪ? ኣብዚ ከባቢ ብዙሕ ናይ ልምዓት ቦታ ኣሎ። ስለዚ ንሕና ኸዓ ነዚ ኣብዚ ቀረባ እዋን ዝተተኸለ ናይ ቀላሚጦስ ተኽሊ ንምኹስኳስ ኢና ኣብዚ ማእቶት ወፊርና ማለት እዩ። ቅድሚ ሕጂ ኣብዚ ብዙሕ ማእቶት ተኻይዱ ነይሩ፣ ብዙሕ ቀላሚጦሳት መፂኡ ኣብዚ ተኸይሉ ነይሩ ማለት እዩ። ስለዚ ንዑ ንምስልሳል ከዓ ሎማዓንቲ ክንኩስኩሶ ኣርፊድና ማለት እዩ። ማለት እዚ ቦታ እዚ ናይ ሕርሻ ቦታ እዩ፣ ናይ ልምዓት ቦታ እዩ። ብጣዕሚ ልሙዕ ናይ ቅድሚ ሕጂ ዝነበሮ ማለት እዩ። ኣብ ርእሲ እቲ ዘለዎ ከዓ ቁሩብ ወሲኽና ካብ ዘለዎ ንላዕሊ ንኽነልምዖ ኢና ተበጊስና ማለት እዩ። ከም ውፅኢቱ ድማ ፅቡቕ ናይ ልምዓት ኩነታት ይካየድ ኣሎ ማለት እዩ። እታ ናይ ቤት ትምህርቲ ዝነበረ ልምዓት ክሳብ ሕጂ እውን ቀፃልነት ኣለዎ ማለት እዩ። እዚ በቲ ናይ ቅድም ኣሕዋትና ዝነበረ ልምዓት ተለሚዑ ክካየድ ነይሩ። ሕጂ እውን ሓደሽቲ ተኽልታት ተተኺሉ ኣሎ መስለኒ። ኣብዚ ሕጂ እዋን እውን ባዕልና እቶም ተምሃሮኡ ዘለና ማለት እዩ፣ ማይ ባዕልና እንዳኾስኮስና ማይ እንዳወሰድና ኣብ ሰሙን ማለት እዩ ናይ ሓደ ተምሃራይ ገለ ብዝብል ተኸፋፊሉ ኣብ ሰሙን ሰሙን ቀፃልነት ማይ ኢና ነስትዮ ዘለና ማለት እዩ። ምስዚ ብዘሎ ተኣሳሲሩ ድማ እንድሕር ደኣ ከምዚ ቀፂሉስ ብጣዕሚ ሓንቲ ምዕብልቲ ወይ ከዓ ሓንቲ ናይ ልምዓት ሃገር ከም ነፍሪ ዝገልፅ እዩ ማለት እዩ። ኣብዚ ርሑቕ ገጠራት ምባል ዘብቅዓሉ ዘሎ መድረኽ ክስመ ዝከኣለሉ ዘሎ እዋን፣ ሓያሎ ዓድታት ሱር በተኻዊ ለውጥታትን ምዕባለታትን ኣብ ምምዝጋብ ይርከባ። እዛ ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ እትርከብ ዓዲ ሊባን እውን ቀረባ እያ ብኹሉ ነገራ፣ ልዕሊ ኩሉ ድማ ማሕበራዊ ኣገልግሎታ። ማሕበራዊ ኣገልግሎት ኣብዚ ዓዲ ምናልባሽ ከምዚ ንሪኦ ዘለና ኤሌክትሪክ ኣቐድም ኢሉ ኣትይዎ እዩ። ብኡ መሰረት ከኣኒ ኣብዚ ዓዲ ዘለዋ ጠሓንቲ ብኡ ገይረን ብገሳ፣ ብኡ ገይረን ዝሰርሓ ኣለዋ። ከምኡ እውን ትምህርቲ ክሳብ 11 ክፍሊ ኣሎ። ሕክምና ከም ትሪእዎ ዘለኹም መደበር ጥዕና ኣሎ፣ መዋእለ ህፃናት ኣሎ። ማይ እውን ከምዚ ሕጂ ዝትሪእዎ ዘለኹም መስተሮት ዕድመን መንግስቲ ኤርትራ ዓሚ ማይ ቡምባ ካብ ማይ ነፍሒ ከም ዝኣቱ ተገይሩ፣ እቲ ህዝቢ ከዓ እንሀሎ መስተሮት ረኺቡ። ሕራይ፣ ኩሉስ ተገይሩ፣ እንታይ ከተረፈ? ሕጂ ንሕና ተሪፍና ዘሎ እዚ ዓዲ ብጠቕላላ ከባቢ 6000 ትንፋስ እዩ ዝነብረሉ። እዛ ማይ ናይ ማይ ነፍሒ ምስ መፀት መስተሮት ረኺቡ እምበር ብማይ ፅሙ ንቑፅ እዩ። ስለዚ እዚ ዝኣክል ዲጋ ዘይብሉ ደኣ ከመይ ኢሉ ክበሃል ከኣል እዩ? ሓቂ እዩ ኸኣ። ንሃና ኣቀማምጣ መሬትና ኩሉ ጎቦታት እዩ። ኩሉ ጎቦታት ስለ ዝኾነ እዛ ጎልጎል እዚኣ ኣልሚዕኻ ንክትበልዕ እቲ ህዝቢ ዓቢ ትፅቢት ገይሩሉ ዝነበረ ግን ስለ ዝባኸነ ንሕና መንግስትና ንዓኣ ድዩ ቆላሕታ ገይሩ ሪኡ ፈቲኑ ንዓኣ ክብለልና ወይ ካልእ ቦታ ፈትሹ መሓንቆታት ዘሎ ቦታ ርኢና ድማ ከፍቅደልና ጥራይ ኢና ንሓትት። ካልእ እዚ ናይ ሽንቲ ቤት፣ ሽታ ኣልቦ ሽንቲ ቤት ማለት ሸቓቕ ማለት እዩ። ሸቓቕ ከኣኒ ኣብ ምዝዛም ቅድሚ ሕጂ እዚ ዓዲ ተመሪቑሉ ነይሩ እንዲ፣ ዝኾነ ግን ደግሲ ተደጊሱ ነይሩ። ሕጂ ከኣኒ ከም ብሓድሽ ብምሉኡ እዚኣ ጥራሕ ዘይኮነት ኩሉ ሊባን ክሰርሕ ከም ዘለዎ፣ ነፍሲ ወከፍ ሰብ ዝቕመጠሉ ክሰርሕ ከም ዘለዎ ትእዛዝ ተመሓላሊፉ፣ ገሊኡ ናብ ዳርጋ ምዝዛም በፂሑ ኣሎ ማለት እዩ። ጽርግያ እውን ከምዚ ናይ ስትራቴጂካዊ ዝኾነ ቦታ ካብዚ ንባርካ ዝወርድ ዓቢ ጽርግያ ብመንግስቲ ተዳልዩ ኣብ መስርሕ ዝርከብ ዘሎ እዩ። ንሕና ከዓ መዛዘሚኡ ክንርኢ ከዓ ሰብ ተስፋ ኢና ማለት እዩ። መጎጎ ድሓነት እውን፣ መጎጎ ድሓነት ኣቐዲማ እያ ኣትያ። እቲ ህዝቢ ብግቡእ ጥቀመላ ኣሎ። ብኡ መሰረት ከኣኒ መጎጎ ድሓነት ከምዚ ምስ በለት፣ ገለ ገለ ኤሌክትሪክ ናይ ብኤሌክትሪክ ዝስራሕ መጎጎ ኣሎ። እሱ እውን ኣሎ፣ ብዛ ዓዲ ብገለ ገለ ሰባት ኣሎ። ኩሉ እኳ እንተዘይገበረስ ዝሰርሑ ኣለዉ። ብኡ መንገዲ ብሕጂ ክስርሓሉ ንደልዮ እውን ከምዚ ሕጂ ናይ ምግራብ ናይ ዕትሮ ጋዝ ገለ ክንበሃል ጸኒሕና። ዕትሮ ጋዝ ሲ እንተ ደኣ ኣብዚ ዓዲ ሕጂ ኣከፋፋሊ ዕትሮ ጋዝ የለን። እቲ ህዝቢ ንብርሰት ገረብ ክተረድኦ ከለኻ ከኣኒ እዚ ክኣትወልና ኣለዎ ዝብል ጥርዓናት ስለ ዘምጽእ፣ ጥርዓናት እውን ብኡ መንገዲ ናብ መንግስቲ እውን ሓሊፉ ኣሎ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ንኹነታት ናይቲ ሕዛእቲ ብቐረባ ክዕዘብን ምስቶም ነበርቲ ብዛዕባ እቲ ሕዛእትን ካልእን እሂን ምሂን ክበሃሃልን ጎፍ ኢሉና ነይሩ። ኣቀማምጣ ናይዚ ንኡስ ዞባ እዚ እንተ ደኣ ርኢኻዮ፣ ጎቦታት፣ ስንጭሮታት፣ ጎልጎል፣ ናይ ሕርሻ ጎልጎል ዝበሃል ነገር የብሉን። እቲ ስትራተጂካዊ ኣቀማምጥኡ እሱ እዩ። ሕጂ ኣብዚ ንኡስ ዞባ እዚ ግን እንታይ እዩ እቲ ናይ ሕርሻ መሬትና ብኣጠቓላሊ ክትሪኦ ከለኻስ ካብ 5,000 ሄክታር ዘይሓልፍ እዩ እቲ ዝዝራእ ማለት እዩ። ሕጂ ብመጠን ናይቲ ህዝብን እቲ ናይ ሕርሻ ባይታ ክትሪኦ ክተነጻጽሮ ከለኻ ዝመዓራረ ኣይኮነን። እዚ 5,000ን ገለ መለን ንብሎ ዘለና ናይ መሬት ሕርሻ እውን እቲ 2,000ን ገለ ንብሎ ዘለና እቲ ምቹእ ቁሩብ ምቹኣት ዝበሃላ ጎላጉልን ቦታታት እንተለዎ እቲ ናይ ሽሕን ገለን ግን ሰብ ባዕሉ ዝፈጠሮ ግራውቲ እዩ። እዚ ድማ ካብ ቀደም ኣቦታቶም ዝሓዝዎ ስራሕ ብኸምኡ ገይሩ ክነብር ከም ዝኽእል እቲ ህዝቢ ከም ልምድን ባህልን ወሲዱ ዝሰርሓሉ ዘሎ እዩ። ሕጂ እውን ኣብ ከምዚ ዓይነት ናይ ኣብ ክረምቲ ዝዝራእ ሕርሻታት እውን ዘይኮነ ኣብ ጀራዲን እውን ከምኡ ዓይነት ምዕባሌታት መፂኡ ጀራዲናት እውን ብኸምኡ ማእለያ ዘይብሎም ጀራዲናት ኣራንሺ፣ ፓፓዮ፣ ዘይትውን ካልኦት ዝኣመሰሉ እውን ከምዚ እንዳተተባብዐ ኸይድ ኣሎ። ሕጂ ዝተኣታቶ ዘሎ ድማ ሕጂ እቲ ከምዚ ዓይነት ዛላታት ከትርታት ኣብ ወሓይዝ እንዳዓገትካ እንዳደልደልካ ማይ ክዕቀብን ማይ ናይ ብሓቂ ከምዚ ዓይነት ክህሉ ከም ዘለዎ እውን ኣስተብሂሉ ሕጂ ኣብ ቸክዳማት ኣብ ዲጋ ውልቀ ምስራሕ፣ ብዓዲ ደረጃ እውን ዲጋታት ጌርካ ሩባታት ገንዘብካ ኣዋፂኻ ናይ ምስራሕ። ምኽንያቱ እዚ ቦታ እዚ እንተ ደኣ ብቸክዳም ጌርካ ዓፂኻዮስ ፅባሕ ንጎ ነቲ ጎቦ ዝበሃል ነገር ኣብ ግራት ቀይርካ እውን ኣብ ከምዚ ናይ ልምዓት ባይታታት ንምስራሕ ድሮ ከምዚ ዓይነት ምትእትታዋት ናይ ኣርባዕተ ናይ ሓሙሽተ ከምዚ ዓይነት ናይ ቸክዳማት ናይ ዲጋ ምስራሕ እዚ ንኣሽቱ ራህያታት ምስራሕ ድሮ ከምዚ ዓይነት ተኣታትዩ ኣሎ ማለት እዩ። ኣብዚ ሕጂ ጫካ ንሪኦ ዘለና ናይ ሊባን እቲ ህዝቢ ሲ ከም እምነት ገይሩ ዝወሰዶ ነገር እዩ። ንሕና ድማ እቲ ዘድልየና ዘሎ እንታይ እዩ? ሓደ ነገር ህዝቢ ዝኣምነሉ ብእምነት ደረጃ ገይሩ ዝሕዞ ነገር ዝኣምነሉ ነገር እንተ ደኣ ኣብ ውሽጡ ኣትዩ ናተይ ኢሉ ነዚ ክንዕቅብ ኣለና ከም ባህሊ ዝተወራረሰ ነገር እንተ ደኣ ክመሰጋገር ኮይኑ እቲ እንደልዮ ድማ እዚ እዩ። ሕጂ ናይ ዝሓለፈ ክራማት ልዕሊ 20,000 ኣብዚ ተኺልና ኣለና ማለት እዩ። እዚ ሕጂ ተወሳኺ ነቲ ዝጸንሐ መደርዒ እቲ ህዝቢ እውን ከምዚ ኢሉ ክወፍር ከሎ ዝተኸፍሎ ነገር የለን ካልእ የለን መፂኡ ነዚአን ክንድርበለን ኣለና ኢሉ እዚ ተደራቢ ከምዚ ዓይነት ምግባር እውን እዚ እዩ ንሕና ክንፀቕጠሉ ዘለና። እዚ ባህሊ እዚ ድማ ኣብ ኩሉ ተሰጋጊሩ ኩሉ ምምሕዳራት ዓድታት ከምዚ ሕልናዊ ናይ ውሽጢ ነናቱ ከምዚ እንተ ደኣ ገይሩስ ብመጠኑ ኩሉ ተደሚሩስ ነዚ ሃገር እዚ ሲ ቀሊል ኣስተዋፅኦ ኣይኮነን፣ ሃገራዊ መደብ እውን ስለ ዝኾነ።